ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ደቡብ ሕማም ዓሶ ንምቁጽጻር ዝተኻየደ ጻዕሪ ዘዕግብ ውጽኢት ተረኺብዎ። ነበርቲ ንኡስ ዞባ ተሰነይ ኣብ ምዕዋት ማሕበራዊ ኣገልግሎታት ካብኣቶም ዝሕተት ከማልኡ ቅሩባት ምዃኖም ገሊጾም። ኣብ ንኡስ ዞባ ደቡብ ዳንካልያ ምርጫ ኣመሓደርቲ ኣከባቢታት ተኻይዱ። መንግስቲ ግብጺ ሕማም ወይቦ ንምቁጽጻር ሰፊሕ ዘመተ የካይድ ከም ዘሎ ተገሊጹ። ቤት ፍርዲ ኤውሮጳዊ ሕብረት ብሪጣንያ ካብቲ ሕብረት ናይ ምውጻእ ውጥና ክትስርዞ ከም እትኽእል ሓቢሩ። ኣብ ዞባ ደቡብ ኣብ ዝሓለፈ 20 ዓመታት ሕማም ዓሶ ንምቁጽጻር ብውህደት ትካላት መንግስትን ኮምን ብዝተኻየደ ኣድማዒ ንጥፈታት ተርእዮ እቲ ሕማም ናብ ዝተሓተ ደረጃኡ ከም ዝወረደ ተገሊጹ። ኣብ ጨንፈር ሚኒስትሪ ጥዕና ኣባል ኣሃዱ ምክልኻል ሕማም ዓሶ ኣቶ ሚካኤል ሃብተማርያም ንኤሪና ብዝሃቦ ሓበሬታ፣ ኣብቲ ዞባ ኣብ 1998 ቁጽሪ ብሕማም ዓሶ ዝተለኽፉ ዜጋታት 88,000፣ መጠን ሞት ድማ 127 ምንባሩ ጠቒሱ፣ ብዝተኻየደ ናይ ምቁጽጻር ንጥፈታት ግን ተርእዮ ናይቲ ሕማም ኣብ 2018 ናብ 3,000 ክወርድ እንከሎ፣ መጠን ሞት ናብ ዜሮ ከም ዝወረደ ሓቢሩ። ንጡፍ ተሳትፎ ኣካላት መንግስትን ኮምን ኣብቲ ተመዝጊቡ ዘሎ ውጽኢት ዓብዪ ምንባሩ ዝገለጸ ኣቶ ሚካኤል፣ ጽሬት ኣከባቢ፣ ምንጻግ ጸረ ጣንጡ መድሃኒት ኣብ ዓሳዊ ከባቢታት፣ ምዝርጋሕ ናሙስያ ናብ ተጠቀምቲ፣ ከምኡ እውን ቀጻሊ ኣስተምህሮን ፍወሳ ንዝሓመሙን ካብቶም መሰረታውያን ሜላ ምክልኻል ናይቲ ሕማም ምንባሮም ተገሊጹ። ዝርግሐ ትካላት ጥዕናን ወከልቲ ጥዕና ዓድን እውን ኣፍልጦ ህዝቢ ኣብ ምክልኻል ሕማማት ተራ ከም ዝነበሮ ብምግላጽ፣ ኣብ መንደፈራ ተደኲኑ ዘሎ ቤተ ፈተነ ስነ ሓሸራ፣ ባህርያትን ዓይነታትን ጣንጡን ንምልላይን ብቕዓት ጸረ ጣንጡ መድሃኒት ንምፍታሽን ብቐሊል ዘይጥመት ኣበርክቶ ይገብር ከም ዘሎ ነጺሩ። ኣብ መወዳእታ ኣቶ ሚካኤል፣ ዜጋታት ምልክታት ሕማም ዓሶ ከምኡ እውን ምልክታት ሕማም ከርፈስ ምስ ዝስምዖም ተቐላጢፎም ናብ ትካል ጥዕና ብምኻድ ክሕከሙ ኣዘኻኺሩ። ምስዚ ብዝተኣሳሰር ንተቐማጦ ከተማ መንደፈራ ብዛዕባ ብመንከስቲ ጣንጡ ዝመሓላለፍ ሕማም ከርፈስን ጠንቅታቱን ምልክታቱን ኣገባብ ኣፈዋውስኡን ኣስተምህሮ ከም ዝተዋህበ ዝበጽሓና ሓበሬታ ኣፍሊጡ ኣሎ። ነበርቲ ንኡስ ዞባ ተሰነይ ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ዝካየድ ዘሎ ጻዕሪ ንምዕዋት ካብኣቶም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ንሳቶም ንኤሪና ብዝሃብዎ ሓበሬታ፣ ኣብ ኣገልግሎታት ጥዕና፣ ትምህርቲ፣ ማይ፣ ኤሌክትሪሲቲ፣ መጓዓዝያን መራኸቢታትን ተመዝጊቡ ዘሎ ምዕባለ ኣብ መነባብሮም ዓብዪ ኣስተዋጽኦ ከም ዝገበረ ሓቢሮም። ትካላት ጥዕናን ኣብያተ ትምህርትን ካብቲ ዝተሓተ ክሳብቲ ዝለዓለ ኣብ ቀረብኦም ከም ዘሎ፣ ናይ 24 ሰዓታት ኣገልግሎት ኤሌክትሪሲቲ ከምኡ እውን ማይ ኣብ ቤቶም ምርካቦም ጉሉሕ ውጽኢት ናይቲ ማሕበራዊ ፍትሒ ንምንጋስ ዝግበር ዘሎ ወፍሪ ከም ዝኾነ ገሊጾም። ኣብ ንኡስ ዞባ ተሰነይ 30 ኣብያተ ትምህርቲ፣ ሓሙሽተ ትካላት ጥዕና፣ ውሑስ ቀረብ ዝስተ ማይ፣ ናይ 24 ሰዓት ኣገልግሎት ኤሌክትሪሲቲ፣ ከምኡ እውን እኹል ኣገልግሎት ህዝባዊ መጓዓዝያን መራኸቢታትን ተዋዲዱ ከም ዘሎ ዝሓበረ ኣካያዲ ስራሕ ምምሕዳር ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ፣ ኣብ ውሱን ከባቢታት ተደሪቱ ዝጸንሐ ኣገልግሎት ኤሌክትሪሲቲ ንምስፋሕ ዝተጀመረ ዕማም ብጽቡቕ ይቕጽል ከም ዘሎ ኣፍሊጡ። ኣፍልጦ ህዝቢ ኣብ ጥዕናዊ መዳይ ብምዕባዩ፣ ኣብቲ ከባቢ ኣሰካፊ ኮይኑ ዝጸንሐ ሕማም ዓሶ ኣብ ትሕቲ ቁጽጽር ከም ዝወዓለ ብምግላጽ ድማ፣ ሳሕቲ ዝቀላቐሉ ለበዳዊ ሕማማት ንምክልኻል ብህዝብን ትካላት ጥዕናን ዝካየድ ውሁድ ንጥፈታት መጒሱ። ንኣገልግሎት ትምህርቲ ብዝምልከት ኣብ ዝሃቦ ሓበሬታ ኣቶ ተስፋዝጊ፣ ኣብዚ እዋን እዚ ልዕሊ 21,000 ተምሃሮ ትምህርቶም ይከታተሉ ከም ዘለዉ፣ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ ድማ ካብ ግዜ ናብ ግዜ ዘተባብዕ ዕብየት የርኢ ከም ዘሎ ኣረዲኡ። ኣብ ንኡስ ዞባ ተሰነይ ኣብ 11 ምምሕዳራት ከባቢ ዝጥርነፋ 70 ዓድታት ከም ዘለዋ ተፈሊጡ ኣሎ። ኣብ 10 ምምሕዳራት ከባቢ ንኡስ ዞባ ደቡብ ዳንካልያ ናይ ስራሕ ግዜኦም ዘእከሉ ኣመሓደርትን ኣካየድቲ ስራሕን ንምትካእ ምርጫታት ተኻይዱ። ኣብቲ ኣጋጣሚ ኣመሓዳሪ ንኡስ ዞባ ደቡብ ዳንካልያ ኣቶ ብርሃነ መዝገበ ኣብ ዘስምዖ ቃል፣ ምምሕዳር ከባቢታት ምስ ህዝቢ ብቐረባ ዝራኸቡን ተሳትፎ ህዝቢ ዝረጋገጸሎምን ከምኡ እውን ብመንግስቲ ዝወጹ መምርሕታት ናብ ህዝቢ ክወርዱን ትግባሬኡ ክሰርሑን ዝሕግዙ ካብ ኣገደስቲ ምምሕዳራዊ ቅርጽታት ምዃኖም ገሊጹ። ዕላማ እቲ ምርጫ ህዝቢ ባዕሉ ብዝመረጾም ክመሓደርን ክዳነን ምቹእ፣ ማለት ክደግመልኩም ይቕሬታ፣ ዕላማ እቲ ምርጫ ህዝቢ ባዕሉ ብዝመረጾም ክመሓደርን ክዳነን ምዃኑ ዝገለጸ ኣቶ ብርሃነ፣ ዝተመርጹ ኣመሓደርቲ ንዝመረጾም ህዝቢ ብትግሃት ከገልግሉ ኣዘኻኺሩ። ብዘይካዚ ኣብቲ ኣጋጣሚ ምርጫ ኣነባበርቲ ዓዲ 33 ዓድታት ንኡስ ዞባ ደቡብ ዳንካልያ ከም ዝተኻየደ እውን ዝበጽሓና ሓበሬታ ብተወሳኺ ኣገንዚቡ። ገዲም ተጋዳላይ ኣብርሃም ዓንድማርያም ሓዎም ብዝሓደሮ ሕማም ኣብ መበል 71 ዓመቱ ትማሊ ተሰዊኡ። ተጋዳላይ ኣብርሃም ካብ 1971 ክሳብ 1974 ኣብ ውድባት ተጋድሎ ሓርነት ኤርትራን ህዝባዊ ሓይልታትን ከም ሓፋሽ ውድባት ክቃለስ ድሕሪ ምጽናሕ፣ ኣብ ግንቦት 1975 ናብ ህዝባዊ ሓይልታት ተሰሊፉ፣ ክሳብ 1977 ኣብ ተዋጋኢ ሰራዊት ድሕሪ ምግልጋል ናብ ክፍሊ መጓዓዝያ ተቐይሩ ኣገልጊሉ። ገዲም ተጋዳላይ ኣብርሃም ዓንድማርያም ኣብ ገድላዊ ህይወቱ ኣብ ክፍሊ መጓዓዝያ፣ ድሕሪ ናጽነት ድማ ኣብ ሚኒስትሪ ዞባዊ ምምሕዳራት፣ ሚኒስትሪ ጸዓትን ማዕድንን፣ ሚኒስትሪ መሬትን ማይን ኣከባብን ብሞይኡን ዝተፈላለየ ጽሕፈታት ሓላፍነትን ንሃገሩን ህዝቡን ብተወፋይነት ዘገልገለ ሓርበኛ ኮይኑ፣ በዓል ሓዳርን ኣቦ ክልተ ደቅን እዩ። ስነ ስርዓት ቀብሪ ስዉእ ተጋዳላይ ኣብርሃም ዓንድማርያም ሓዎም ሎሚ 11 ታሕሳስ ፍርቂ መዓልቲ ኣብ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ መሬት፣ ማይን ኣከባብን ብመስዋእቲ ገዲም ተጋዳላይ ኣብርሃም ዓንድማርያም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቓልስቱን ጽንዓት ይሃብኩም ይብል። እዚ ድምጺ ሓፋሽ ኤርትራ እዩ። መንግስቲ ግብጺ ኣብ ሃገሩ ሓደ ካብ ቀዳሞት ቀተልቲ ሕማማት ኮይኑ ዘሎ ሕማም ወይቦ ንምቁጽጻር ሰፊሕ ዘመተ ከም ዝጀመረ ተገሊጹ። እዚ ብዓለማዊ ባንክ ዝተመወለ ዘመተ ንዜጋታት ግብጺ ናጻ መርመራ ደም ብምግባር ቅልጡፍ ፍወሳ ዝህብ ምዃኑ ሰብ መዚ ጥዕና ግብጺ ሓቢሮም። ዛጊት ኣብ ሓያሎ ከተማታት ግብጺ ተኻይዱ ብዘሎ ወፍሪ 11.5 ሚልዮን ሰባት ከም ዝተመርመሩን 5 ሚእታዊት ካብኣቶም ድማ በቲ ሕማም ተታሒዞም ከም ዝጸንሑ ተፈሊጡ ኣሎ። ኣብዚ ክሳብ ወርሒ ሚያዝያ 2019 ዝቕጽል ዘመተ ብውሕዱ 50 ሚልዮን ሰባት ክምርመሩ ትጽቢት ከም ዝግበር ተገሊጹ ኣሎ። ብመሰረት ጸብጻባት ዓለማዊ ባንክ ኣብ ግብጺ ዓመታዊ ኣስታት 40,000 ሰባት ብሕማም ወይቦ ከም ዝሞቱ ተፈሊጡ። መንግስቲ ግብጺ ነቲ ሕማም ክሳብ 2022 ንምቁጽጻር ብዕቱብ ይሰርሕ ከም ዘሎ ሓቢሩ ኣሎ። ፍልስጤማዊ ዕጡቕ ትማሊ ኣብ ምዕራባዊ ገማግም ብዝኸፈቶ ተኹሲ ሽዱሽተ እስራኤላውያን ድሕሪ ምቕታል፣ ማለት ድሕሪ ምቑሳሎም፣ ኣብቲ ከባቢ ዝጸንሐ ጸጥታዊ ወጥሪ መሊሱ ከም ዝገደደ ተሓቢሩ። ወተሃደራት እስራኤል ናይ መልሰ ግብረ ስጉምቲ ከም ዝወስዱ ይሕብሩ ብምህላዎም፣ ሰብኣውን ጸጥታውን ክሳራ ክስዕብ ከም ዝኽእል ናይ ቀረባ ተዓዘብቲ ስግኣቶም ይገልጹ። ኣብ ምዕራባዊ ገማግም ኣብ ዝሓለፈ ወርሒ መጋቢት ብዝተጀመረን ዝቕጽል ዘሎን ናዕብን ግጭትን ኣስታት 300 ሰባት ከም ዝተቐትሉ ዘመልከቱ ጸብጻባት፣ እቲ ግጭት ናብ ውግእ ከየምርሕ ተሰጊኡ ኣሎ። እስራኤል ኣብ 2014 ኣብቲ ከባቢ ብዘካየደቶ ደብዳብ ህይወት ልዕሊ 2200 ፍልስጤማውያን ከም ዝጠፍአ ጸብጻባት ይሕብሩ። ጠንቂ እቲ ተደጋጋሚ ግጭታት እስራኤል ኣብ ምዕራባዊ ገማግምን ወሽመጥ ቃዛን እትኽተሎ ዘላ ፖሊሲታት ምዃኑ ዝሓበሩ ጸብጻባት፣ ከተቋርጾ ካብ ማሕበረሰብ ዓለም ንዝቐርበላ ዘሎ ጻውዒት ዕሽሽ ክትብሎ ጸኒሓን ኣላን ይብሉ ተዓዘብቲ። ቤት ፍርዲ ኤውሮጳዊ ሕብረት ብሪጣንያ ካብቲ ሕብረት ክትወጽእ ወጢናቶ ንዘላ መደብ ክትስርዞ ከም እትኽእል ሓቢሩ። እቲ ቤት ፍርዲ ነዚ ዝገልጽ ዘሎ፣ ባይቶ ብሪጣንያ ነቲ ናይ ምውጻእ መደብ ብዝምልከት ኣብዚ ሰሙን እዚ ድምጺ ክህብ ወጢኑ ኣብ ዘለወሉ እዋን እዩ። ባይቶ ብሪጣንያ፣ ብሪጣንያ ካብቲ ሕብረት ክትወጽእ ንዝበጽሐቶ ስምምዕ ክነጽጎ ዝለዓለ ተኽእሎ ከም ዘሎ እዮም ተንተንቲ ፖለቲካ ዝሕብሩ። በዚ ድማ ቀዳመይቲ ሚኒስተር ቴሬዛ መይ ነቲ ውጥን ከተቋርጾ ወይ እውን ከተናውሖ ክትግደድ ከም እትኽእል እቶም ተንተንቲ ብተወሳኺ ይገልጹ። ቀዳማይ ሚኒስተር ሜይ ብሪጣንያ ካብቲ ሕብረት ክትወጽእ ክትፍርሞ ዝነበራ ቁጠባዊ ስምምዕ ዝሓለፈ ሰሙን ከም ዝተተግበረ፣ እንተኾነ ግን ካብ ሓያሎ ሰበ ስልጣን ብሪጣንያ ተቃውሞ ይገጥማ ከም ዘሎ ጸብጻባት ይገልጹ። እታ ሃገር ኣብ ወርሒ መጋቢት 2019 ካብቲ ሕብረት ጠቕሊላ ክትወጽእ መደብ ከም ዘለዋ እዩ ዝፍለጥ። ይቕሬታ፣ ቻይናን ጀርመንን ዲፕሎማስያውን ቁጠባውን ዝምድናን ከደንፍዓ ተሰማሚዐን። ኣብ ቻይና ናይ ሓሙሽተ መዓልታት ምብጻሕ ስራሕ ዝፈጸመ ፕረዚደንት ጀርመን ፍራንክ ቫልተር ስቲንመር ትማሊ ምስ ፕረዚደንት ሺ ጂንፒንግ ተራኺቡ ቁጠባዊ ዝምድና ብሓፈሻ ንግዳዊ ድማ ብፍላይ ንምምዕባል ስምምዓት ከም ዝኸተመ ተገሊጹ። ብዘይካዚ እቶም መራሕቲ ሃገራቶም ኣብ ምግታእ ክሊማዊ ለውጢ ክተሓጋገዛ ምዃነን ብምግላጽ ንትግባረ እቲ ኣብ 2015 ኣብ ከተማ ፓሪስ ዝተበጽሐ ክሊማዊ ስምምዕ ንምቅልጣፍ ከም ዝሰርሑ ሓቢሮም። ፕረዚደንት ጀርመን ፍራንክ ቫልተር ስቲንመር ምስ ካልኦት ሰበ ስልጣን ቻይና ተራኺቡ ኣብ ሓያሎ ጉዳያት ከም ዝተዘራረበ ብተወሳኺ ንምፍላጥ ተኻኢሉ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ዞባ ደቡብ ሕማም ዓሶ ንምቁጽጻር ዝተኻየደ ጻዕሪ ዘዕግብ ውጽኢት ተረኺብዎ። ነበርቲ ንኡስ ዞባ ተሰነይ ኣብ ምዕዋት ማሕበራዊ ኣገልግሎታት ካብኣቶም ዝሕተት ዘበለ ከማልኡ ቅሩባት ምዃኖም ገሊጾም። ኣብ ንኡስ ዞባ ደቡብ ዳንካልያ ምርጫ ኣመሓደርቲ ከባቢታት ተኻይዱ። መንግስቲ ግብጺ ሕማም ወይቦ ንምቁጽጻር ሰፊሕ ዘመተ ይካየድ ከም ዘሎ ተሓቢሩ። ኣብ ምዕራባዊ ገማግም ዝጸንሐ ጸጥታ ወጥሪ መሊሱ ከም ዝገደደ ተገሊጹ። ቤት ፍርዲ ኤውሮጳዊ ሕብረት ብሪጣንያ ካብቲ ሕብረት ናይ ምውጻእ ውጥና ክትስርዞ ከም እትኽእል ኣሚቱ። ዜና በዚ ይፍጸም።